ዝኸበርኩም ተኸታተልቲ ድምፂ ህዝቢ ኤርትራ ዋሽንግተን ዲሲን ከባቢኡን ከምኡውን ኣብ ሙሉእ ዓለም ትነብሩ ተኸታተልትና ከም ዝፍለጥ ሰማያዊ ማዕበልና ዝፈጠሮ ራዕዲ ኣብ ልዕሊ ስርዓተ ግደፍ ማለት ሰፍ ዘይብል ብፌስቲቫል ኣመኽኒ ዝእክቦ ዝነበረ ቁጠባዊ ስርቂ ካብ ኣብ ወፃኢ ዝነብሩ ህዝብና ስለ ዝተረፈ ስርዓተ ግደፍ ዝጭብጦን ዝገብሮን ሲኢኑ ኣብ ልዕሊ ብፆትና ኣብ ሲያትል ዝተሳተፉ ሲቪላዊ ክሲ መስሪቱ ንብፆትና ሞራሎም ሰይሩ ኣፎም ካሓፁ ዝገብሮ ዘሎ ፈተነ ንምብርዓን ብፆትና ዑደት ንምብርዓን ዓመፃዊ ክስታት ህግደፍ ኣብ ትሕቲ ዝብል ቴማ ኣብ 8 ከተማታት ኣሜሪካ ዕውት ኣኼባታት ኣካይሎም ንሜይ 2 ግንቦት 2 2026 ዋሽንግተን ዲሲ ይመፁ ስለ ዘለው እቲ ቃልሲ ኩልና ስለ ዝኾነ ኣብኡ ኩልና ክንሳተፍ ብትሕትና ንሓትት። ዝግበረሉ ቦታ 620 ሚሽጋን ኣቬኑ ኖርዝ ኢስት ዋሽንግተን ዲሲ እዩ። ዝግበረሉ ሆል ሃናን ሆል ሩም 118 again ዝግበረሉ ቦታ 620 ሚሽጋን ኣቬኑ ኖርዝ ኢስት ዋሽንግተን ዲሲ ዝግበረሉ ሆል ድማኒ ሃናን ሆል ሩም ናምበር 118 ሰዓት 2 ድሕሪ ቀትሪ ብድሓን ምፁ ድምፅኹም ድምፂ ህዝቢ ኤርትራ ዋሽንግተን ዲሲ